ይመስገን። በቃ ወደ ቃል አልፎ አልፎ በመሀል አማርኛ እየደባለኩ ነውና ግን ያው ትሰሙኛላችሁ። እግዚአብሔር ይመስገን። እዚህ ቅንያት እዚህ ከብዘጅ አፍጥና ሰባት ወጸናት ናይ ልደት ቅንያት እግዚአብሔር ይመስገን። ሙሉ ዓለም ልደት ያ ክሪስማስ ያ ተበሪታ አከይሽ ሁላትና ክሪስማስ ኢና ለበዓል ዘለና አከይደ ተኽለ ልደት ኢና ለበዓል ዘለና ጎይታ ይመስገን። ሕጂ ኣብ ዙርያ ልደት ከዓ ብዙሕ ርእቶታት ኣሎ። ገሊኦም ሕጂ ወላ ውፅእ ዝበላ ርእቶታት ዘለዎምን ኣለዉ። ክበዓል የብሉን ክነብዕል ኣይትፀዋዕና ገለ ዝብሉ ኣለዉ። ንኣብነት እዞም ጆሆባ ዊትነስ ልደት ገላ ይብዕሉን ይመስለን ዘይተጋቂ ከሙታት ርእቶታት ኣለዉ። ዳሃር እቶም ዘውዕልዎ ሰባት ከዓ ከመይ ጌርና ነብዕሎ ፅሕዲ ክሪስማስ ትሪ ክንገብር ኣለና ድዩ ገለመለ ገለ ዝበሃል ከዓ ብዙሕ ርእቶታት ኣሎ። ብዛዕባ እቲ ዕለት ርእቶታት ኣሎ። ጎይታ ኢየሱስ ማእሲ ተወሊዱ ብዙሕ ነገራት ኣሎ። ምሽ ብዙሕ ርእቶታት ኣሎ ኣብ ሰባት ሁሉ ጊዜ ብዙ አስተያየቶች አሉ። መከበር አለበት ወይ እንዴት ይከበር መቼ ይከበር ምናምን እየተባለ ብዙ ነገር ሊባል ይችላል። ለእኛ ናአና ኩሉ ጊዜ ኢየሱስ ክርስቶስ ሓድሽ እዩ ኣይኮነን ሎሚ ከም ዝተወልደ ኢና ሓደ ሰብ ብዘረባ እንታይ ዝበሃል ኣሎ ጎይታ ኢየሱስ ትማሊ ከም ዝሞተ ሎሚ ከም ዝተንስአ ፅባሕ ከም ዝመፅእ ኮይንካስ ንበር ዝበሃል ኣዘራርባ ኣሎ አዚፍ ማለት እዩ ትማሊ ከም ዝሞተ ኢየሱስ ክርስቶስ ትላንት እንደሞተ ዛሬ እንደተነሳ ነገ እንደሚመጣ እያሰብን ነው ሁሌ መኖር የሚገባል። ኦፍኮርስ ናአና በዓላት መዓልታት ገለገለ ፍልሉ የብሎ ኢየሱስ ክርስቶስ ጎይታ አሜን። ክብርና አምላኽና ይኹን። ከምዚ ኣብዚ ዓድኻ ብዙሕ መዓልታት እዩ ዘሎ። መዓልቲ ኣቦታት ኣሎ፣ መዓልቲ ቤታት ኣሎ፣ መዓልቲ ከምዚ መዓልቲ ከምዚ ኣሎ። ሓንቲ ዓድኻ ማን ዝሰማዕኽዋሲ ሎሚ መዓልቲ ኣዴታት እዩ ገለ መለይልዋሲ ወዲ ሰበይቲ ንዓይ ሓንቲ መዓልቲ ሂብካሲ ተንካሉት ኩለን መዓልታት ናበይ ንመን ሂብካየን ድሕሪጭ ከም ክትበል ከይሰማዕካ ኢላቶ ይበሃል ማለት እዩ። እጅሲ ኩለን መዓልትታት ኢኻ ትበኒ ዘለካ ኢላቶ ማለት እዩ። እጂ ዓደ እኳ ከምዚ ካብ በለት ንእግዚአብሔር ከዓ ሓንቲ መዓልቲ ይኮና ንዝክሮ ወይ ንሓስቦ መዓልታዊ እዩ። እግዚአብሔር ይመስገን። እቲ ዕለት ከዓ ናአና ይገድሰና ኮምፕሊትሊ ኢረለቫንት ኣበይ መዓልቲ ተወሊዱ ገለ መለሲ ኢትስ ኢረለቫንት ምሽ ግን ዓለም ሙሉ ተብዕሎ ስለዘላ ንሕና ድማ ሕጉሳት እዩ። ሽም ጎይታ እዩ ዝፅዋዕ ዘሎ እግዚአብሔር ይመስገን። ዓለም ማለት ሰይጣን ነዚ ነገር ዝፈትዎ ኣይመስለኒ ወላ እኳ ሰባት ብህያብ ምውሃብ ብካልካል ነገር እኳ ዲስትራክትድ እንተኾኑ ሓሳቡን እንተተመቃቀለ ስቲል ግን ብፍላይ ኣነ ኣብ ሽወደን ክሰምዖ ከለኹ ደስ ዝብለኒ ብሙሉ ዝዝመር መዝሙር ብዛዕባ ናይ ጎይታ ኢየሱስ ክርስቶስ ግርም ብለካ በቃ ሬድዮ ትኸፍቶ ወይ ኣብ ትምህርቲ ወይ ኣብ ስራሕ ገለስ ቤትልሄም ከምዚ ናይ ዓለም መድሓኒ ተወሊዱ ገለ መለይ ዝብል እቲ መዛሙራት ማለት እዩ። እጅ ብጣዕሚ ደስ ዝብለካ ክብርን ኣምላኽና ይኹን። በዚ ጋጣሚ እዚ ሓንቲ ነገር ክብሎ ዝደሊ ነገር ቅድሚ ናብቲ ቃል ኣምላኽ መእተዋይ ማለት እዩ። ኣብታ ኣየራት ሽሙ ኣምላኽ ክፅዋዕ ፅቡቅ ኣብ ዝኾነ ቦታ ወላ እውን ከም ህዝቢ ክረአ ከሎ ሕጂ ንኣብነት ሕጊ ብዛዕባ ሕጊ ብዙሕ ምዝራባት ኣለዉ። ሕጊ ተሪፍ እዩ ከምዚ ዝበሃል ምሽ ብርግፅ ንሕና ናብ ክርስቶስ ክንወፅእ ከለናስ ካብ ሕጊ ወፅናስ ናብ ጎይታ ኢየሱስ ኢና ካብ ሕጊ ሙሴ ማለት እዩ ንኣቱ ዘለና። ስለዚ ንሕና ብሕጊ ይኮንና ንነብር ንሕጊ ጎይታ ኢየሱስ ፈፂምዎ እዩ ኣብቲ መፈፀምታ ኢና ንጅምር ዘለና። ግን በቲ ሓደ ወገን ክትሪእዎ ከለኹ ኣብ ዝኾነ ሃገር ፍርሃት ኣምላኽ ክህሉ ፍርሃት ህንከት ሰባት ክህሉ ነውሪ ዝበሃል ነገራት ገለመለ ገለ ክህሉ ብጣዕሚ ፅቡቅ እዩ። ምክንያቱ ንሰይጣን ዕድል ኣይሂቦም እዩ። ስለዚ እዚኣ ሓንቲ ምስክርነት ክነግረኩም ብጣዕሚ ኩሉ ግዜ ትገርመኒ ማለት እዩ። ሓደ ወዲ ነይሩ ኣብ ስዊዘርላንድ ነይሩ ሕጂ ኣበይ ኣሎ ኣይፈልጥን። ሃበሻ እንድዩ ከምዚ ግብረ ሰዶማዊ ኮይኑ መወዳእታ ማለት እዩ። እቲ ታሪክ ድሕሪ ግን ናብ ጎይታ መፅኡ ኣለዎ። ኣብቲ እዋን እቲ እውን ኦልሬዲ ናብ ጎይታ መፅኡ ነይሩ።
ሕج ክዛረብ ከሎ ዝገረመኒ ክምስክር ከሎ ማለት ንገለገለኹም ዓሊለኩም ነይረ ቀደም ኣብ ኤርትራ ወላ ከለኹሲ እዚ ነገር ዝስ ነይሩ እዩ ተሓሳብ ወይቲ ከምኡ ዓይነት እንታሹ ድሌት ማለት ውሽጥ ነይሩ ግን ፈፂማ ይሓስቦን ነይረ ፈፂማ ይቋፅሮን ነይረ ኣብ ልዕለይካ ዝኾነ ዓይነት ምልከት ኣይነበሮን ወላ ናብ ሱዳን ወፀይ ሱዳን ከማን ሱዳን መብዛሕተና ብሱዳን ወይ ኢትዮጵያ ኢና ነበር ሱዳን ከለኹ ከማን ወላ ሓንቲ እንታሹ ይነበሮን the moment ኣዲ ጥልያን ምስ ኣተኹ ግን ነገር ብጣዕሚ ክስዕር ጀሚሩ ብጣዕሚ ኣብ ኣካላተይሲ ኣይደልዮን ይትወዲ እዚ ናይ ሰይጣን ስራሕ እዩ ናይ ክፉእ ስራሕ እዩ ንፈልጦ ኢና ሕጂ ትወዲ ኣይደልዮን ነቲ ነገር ግን ልክ ኢታሊ ምስ ኣተኹ እቲ ነገር ሙሉ ተቆፃፂሩ ክመልኮስ ኣይከኣልኩን ከምቲ ናይ ቅድሚ ሕጂ ሪጀክት ዝገብሩ ኣይከኣል ድሕሪ በቃ ከይፈተኹ ወላ በቃ ምስ ነፍሰይ በኣስ ወላ ካብ ገዛ ንኸይወፅእ ብዙሕ ነገር ገብር ነይረ ግን ኣብ መወዳእታ ስለ ዘይበልኩ ናብ ከምታት ወፅአ ማለት ብቀሊ ወፅኡ ማለት ሕጂ ሓስቦ ነይረ እንታይ ዝጠንቂ ተይልኩምኒ እቲ ኣብ ኤሮጳ ኣብዚ ምድሪ ዘሎ ልክ ዝኾነ ኣካይዳ ኣብ መገዲ ትሪኡ ኣብ ስእልታት ፖስተራት ትሪኡ ሕጂ እቲ ሬክላማት ረኣይዎሉ ኣብ ኢትዮጵያ በዓል ኢኬያ ከይተረፉ ካልኦት ከይተረፉ ብጣዕሚ ዘፈንፍን ሬክላም ከምፅኡ ከለዎ ሪኢኻ ዳትሰዓዓም ወድን ጓልን ገለ ከምስታት ነገር ሕጂ እዚ እንታይ ይገብሮ ነቲ ናይ ሰይጣን ስራሕ ሙሉ ብሙሉ ክልቀም ይገብሮ እቲ ኣየራት እቲ ምድሪ ብመላእኽቲ ዝመልአ ዘይኮነ ብክፉኣት ኣጋንንቲ ብክፉእ ትምኒት ዝመልአ ይኸውን ማለት ድሕሪኡ ግን እቲ ወዲ እግዚኣብሔር ረዲኦ ናብ ስዊዘርላንድ ከይዱ ስዊዘርላንድ ብዙሕ ስቃይ ሓሊፉ ጎይታ ግን ብዘደንቕ መገዲ በፂሕዎ ዝገርመኩም ኣብ ፅርግያ በቃ ጎደና ወዲቁ ማለት እዩ ስለዘይደለዮ ነቲ ነገር ብጣዕሚ ዝቃለሶ ነይሩ ኣብ ፅርግያ ደቂሰ እዛ ምስክርነት ካብ ጀመርኩልኩም ክውዳእልኩም ኣብ ፅርግያ ደቂሰ ተሸፊነ ከለኹስ ሓደ መፂስ ነቕኒቁኒ ኢሉ ተሸፊኑ ተጠቕሊሉ ከሎ ምስ ገንፀል ሕጂ በቃ ነፍሰይ ከጥፍ ብዙሕ ግዜ ነፍሱ ከጥፍ ፈቲኑ ጎይታ ይፍቅረካ ኢሉ ነቕኒቁ ከፊቱ ሽኡ በቃ ኣነ ከምዘይ ምስ በሎ ኖ ክትልወጥ እያ ጎይታ ይፍቅረካ ትናገፍቲ ኢኻ ኢሉ ገዙ ሒዝዎ ከይዱ ፃዕዳ ካብኡነ ድሓር ድሒኑ ክምስክሩን ጀሚሩ ክምስክረልና ከሎ ኦፊሻሊ እንዳመስከረልና እዩ ነዚ ነገር እዚ ካብኡ ሰሚዐ ማለት ስለዚ እንታይ ክብለኩም ደለየ ኣብ ኣየራት ሽም እግዚኣብሔር ክፅዋዕ ከሎ ሰናይ ክብርና ካብ ሽም ሰይጣን ዝፅዋዕ ካብ ሃሎዊን ዓመት ሙሉእ ሃሎዊን 3-4 ግዜ ዝኸውን ሽም ጎይታ ክፅዋዕ ከሎ ክሪስማስ እግዚኣብሔር ይመስገን ዓለም ሙሉእ ንትንሳኤ ክተብሎ ከላ ብጣዕሚ ፅቡቅ ብዙሕ ምዝራባት ኢኻ ትገብር ንሕና ድማ ከም ክርስቲያናት እንታይና ንገብር ዝግባአና ማለት እዩ ነቲ ኦፖርቹኒቲ ነቲ ዕድል ተጠቒምና ናብ ጥቕሚ ነውዕሎ ማለት እዩ እግዚኣብሔር ዝተመስገነ ይኹን ክብሪ ንሽሙ ይኹን ስለዚ ኣብኡ ዙርያየ ክዛረብ ካልኣይ ክብሎ ዝደሊ ነገር ከዓ ንሕና ከም ክርስቲያናት ብዛዕባ ዝኾነ መንፈሳዊ ወይ ክርስቲያናዊ ዝኾነ ነገር ፍልጠት ክህልወና ኣሎ ዓሚቕ ፍልጠት ሰባት ክሓቱኻ ክእሉ እዚ ከምዚ እንታይ እዩ ክሪስማስ እንታይ ትርጉሙ ከመይ እዩ ክብሎኻ ከሎ ኩሉ ግዜ ንሕና ፅቡቅ ፍልጠት ክህልወና ኣሎ ክነረድእ ክንክእል ኣለና ክንምህር ክንክእል ኣለና ብዛዕባኡ ማለት ዝተፈላለዩ ነገራት እግዚኣብሔር ይመስገን እዚ እንዳተላበኹኹም ኣብቲ ዛንታ ክንከይድ ከለና ኣብቲ ናይ ክሪስማስ ታሪክ ብዙሕ ዝምስጠና ነገራት ኣሎ ማቴዎስ ክንከይድ ንኽእል ኢና ወንጌል ማቴዎስ እግዚአብሔር ይመስገን ቴንክ ዩ ጂሰስ ጎይታ ይመስገን ወንጌል ማቴዎስ ምዕራፍ 1 ሓፀር ዝበለ ቃለይ ከካፍል ብዝተኻእለኒ መጠን ኣብቲ ዛንታ ኣብቲ ናይ ክሪስማስ ዛንታ ብዙሕ ንመሃሮ ነገራት ኣሎ ብዙሕ ንቐስሞ ፍልጠታት ኣሎ ምግላፃቱን ኣሎ ዝህበና መርዳእቲ ንዓና ብፍላይ ሬሌቫንስ እንታይ እዩ ትርጉሙ ዝብል ነገር ብጣዕሚ መሳጢ ነገር እዩ እግዚአብሔር ይመስገን ንኣብነት ጎይታ ኢየሱስ ክርስቶስ ክውለድ ከሎ ዝክሩ ይሁን ኣብ ብዙሕ ቦታታት ከም ዝዝውሩ
ብዙሕ ቦታታት ከምዝለዉ ምዕራፍ 2 እሞ ንኽድ ድሕሪና ምዕራፍ 1 ክንምለስ ኢና ክብርና ኣምላኽና እዩ ምዕራፍ 2 ተሪእኹሞ ምምፃእ ሰብ ጥበብ ይብል ምምፃእ ሰብ ጥበብ ፍቕዲ 1-2 ኢየሱስ ብዘመን ንጉስ ሄሮድስ ኣብ ቤትልሔም ናይ ይሁዳ ምስ ተወልደ እንሆ ሰብ ጥበብ እቲ ተወልደ ንጉስ ኣይሁድ ኣበይ ኣሎ ኮኸቡ ኣብ ምብራቕ ርኢና እሞ ክንሰግደሉ መፂና እናበሉ ካብ ምብራቕ ናብ ኢየሩሳሌም መፁ እዩ እዚ ሕጂ ሓደ መሳጥታሽ ሰብ ጥበብ እግዚአብሔር ንጎይታ ኢየሱስ ክርስቶስ ዝደልይዎ ዝነበሩ ኣይኖት እዮም ኣብቲ ግዜ ተይልኩምን ኢቶም ብመንፈስ ቅዱስ ዝተመልኡ ከም በዓል ስምዖን ዝኣመሰሉ ከምኡውን ኣብዚ ድማ ሰብ ጥበብ ኣብዚ ሕጂ እንታይ ሓደ ነገር ክንወስድ ንኽእል ሰብ ጥበብ ሎሞን ንጎይታ ኢየሱስ ክርስቶስ ዝደልይዎ ዘለዎ እዮም ማለት እዩ እግዚአብሔር ይመስገን ሰብ ጥበብ ኣሜን ኢየሱስ ይጥቃኻ ዘሎ ሰብ ጥበበኛ ኢኻ ዘሎ ጥበበኛ ጥበብ ማለት ንእግዚአብሔር ምድላይ ኣሜን ክብርን ኣምላኽ ስቲል ናው ሰብ ጥበብ ንጎይታ ደልይዎ ኣለዉ ማለት እዩ እግዚአብሔር ይመስገን ክብሪ ንሽሙ ይኹን እዞም ሰብ ጥበብ እታ ኮኸብ እያ እንዳመራሓቶም መፅኦም ምሽ እንዳመራሓቶም ምስ መፁ እግዚአብሔር ይመስገን ዝገርመኩም እቲ ናቶም ጥበብ ግን መንፈስ ቅዱስ እንድሕር ዘየሉ ሙሉእ ከም ዘይኮነ ከዓ ንሪኦ ሄሮድስ ኣብኡ ከሽከኦም ከሎ ኢና ንርኢ ኣነ እውን ክሰግደሉ ተመሊስኩም ምፅኡ ገለገለ ኢሎሞስ ኣሚኖሞ ነይሩ ሕጂ እቲ ጥበብ ናይ ሰብ ጥበብ ወይ ድማ ጥበቡን እንዳወሰኸ ከም ዝኸይድ ጥበቡን ከም ዘይውዳእ ጥበቡን ዕምቆት ከም ዘለዎ ኢና ንርኢ ሓደ ጥበብ እንድሕር ተገሊፁልካ ካብኡ ዝበልፅ ድማ ካልእ ጥበብ ከም ዘሎ ይረዳእካ ኩሉ ግዜ ከምዚ መብዛሕትኡ ግዜ ንብሎ ብመንፈስ ቅዱስ ሓንሳ ኣይኮንካ ትምለ ኩሉ ግዜ እንዳተመላእኻ ኢኻ ትኸይድ ሕጂ ካልኣይ ግዜ ግን መንፈስ ቅዱስ መፅኡ ድማ ካልእ ጥበብ ክህቦም ከሎ ንርኢ ኣብ ልዕሊ ጥበብ ይወሰኸልካ እስከበልዎ ጥባኹም ዘሎ ተጨማሪ ጥበብ አለ በለው እስኪ ሃሌሉያ የበለጠ ጥበብ አለ ሃሌሉያ ከምኡ ኮይ ዝኸውን ሕጂ ቃል ኣምላኽ ክንብቦ ከለና ሓድሽ ምግላፅ ሓድሽ ጥበብ እግዚአብሔር ይመስገን ሓድሽ ፍርሃት ኣምላኽ ሓድሽ ሞገስ ኣሎ ሓድሽ ናይ ፀሎት ሓይሊ ኣሎ ሓድሽ ዳይሜንሽን ካልእ ዳይሜንሽን ኣሎ ምክንያቱ ናይ እግዚአብሔር ጥበብ መወዳእታ የብሉን እግዚአብሔር ይመስገን ክብርን ኣምላኽና ይኹን ኢየሱስ ክርስቶስ ጎይታ ይመስገን ክብርን ኣምላኽና ይኹን ሃሌሉያ ቴንክ ዩ ጂሰስ ሳልሳይ ብጣዕሚ ዝምስጠኒ ነገር ኣብዚ ማለት እዩ ኣብዚ ብጣዕሚ ዝምስጠኒ ነገር ጎይታ ኢየሱስ ክውለድ ከሎ እዛ ቃል እዚኣ ብጣዕሚ ወሳኒት ቃል እያ ኢለ ሓስብ በጣም ወሳኒት ቃል ኢለ ሓስብ እግዚአብሔር ይመስገን ክብርን ኣምላኽና ይኹን ኢየሱስ ጎይታ ፕሬዝ ጋድ ሉቃስ ምዕራፍ 2 ያዘያ ፍቅዲ 6-7 ተዳሪኹሞ እዚኣ ቃል እዚኣ ብጣዕሚ ወሳኒት ቃል እያ ኢለ ሓስብ ፕሬዝ ጋድ እግዚአብሔር ይመስገን ሃሌሉያ ቴንክ ዩ ጂሰስ እግዚአብሔር ይመስገን አሜን ሉቃስ ምዕራፍ 2 ፍቅዲ 7 ሉቃስ ምዕራፍ 2 ፍቅዲ 7 ወይ 6-7 ኮነ ድማ ኣብኡ ከለዉ ግዜ ሕርሳ በፅሐ በኽሪ ወዳ ወለደት ብሓለባውን ጠቕለለቱ ኣብቲ ማሕደር ኣጋይሽ ስፍራ ስለ ዘይነበሮም ድማ ኣብ መብልዕ ማድ ኣደቀሰቶ ይብል ማለት እግዚአብሔር ይመስገን ሕጂ
እግዚአብሔር ይመስገን ብድምፅን ብቃልን ከወካት ዝበለፅ ጎይታ ይመስገን። እዚያ ቃል እዚያ ንኩላትና ብጣዕሚ ወሳኒት ቃል እየ ዝሓስብ እንታይ ዝብለና ኣብቲ ናይ እንግሊሽ ሞር ንፁር ይገብሮ እዩ ፈልዩ ስለ ዘቐምጦ ማለት ኣብቲ ማሕደር ኣጋይሽ ስፍራ ስለ ዘይነበሩ ብእንግሊሽ ብፍላይ እንታይ ዝብሎ because there was no room for them in the inn ኣብቲ ንኦም ክፍሊ ነበረ ንኦም ዝኸውን ክፍልስ ኣይተረኸ ብጣዕሚ ዝገርመካ እዚ ሕጂ እንታይ ኢልኩምኒ ንዓና እቲ ሬሌቫንስ ንዓና ትርጉሙ እንተደኣ ኢልኩምኒ ንጎይታ ኢየሱስ ዝኸውን ቦታ ኣለካ ስፍራ ኣለካ ስፍራስ ኣይተረኽበሎምን ካብ ሓደ ቦታ ናብ ሓደ ቦታ ካብ ሓደ ቦታ ሕጂ እውን ልክ in the same way even today ማለት እዩ ኣብዛ ደቂቕ እዚኣ እውን ከይተረፈ ጎይታ ኢየሱስ ክርስቶስ ኣብ ነፍሲ ወከፍና ምግላፅ ንምምፃእ መንፈሱ ንምምፃእ ቅብኣት ንምምፃእ ዝኾነ ጥበብ ንምምፃእ ቦታ ይደልያ ኣብ ነፍሲ ወከፍና ስፍራ ይደልያ ግን ኩሉ ግዜ ይኮነን ኩሉ ሰብ ቦታ ስፍራ ዘለዎ ሕጂ እንታይ ክብለኩም ደልየ እቲ ናይ ክሪስማስ ፍፃመ እቲ ናይ ጎይታ ኢየሱስ ክርስቶስ ውልደት ፍፃመ ትርጉሙ ንዓና ብብዙሕ መገዲ ክነስተንትኖ ንኽእል ከምዚ ዓለማውያን ዝገብሮ ብበዓል ብገለ ዘይኮነስ ኣብዚ ቦታ እዚ ሕጂ እንታይ ይብለካ there was no room found for them in the inn ኣብቲ ሆቴላት ኣብቲ መዕረፍ ኣጋይሻት ገለ መለሲ ንኦም ዝኸውን ሩምሲ ኣይተረኽበን brothers and sisters ሎሚ ሩም ኣለካ ድዩ ንጎይታ do you have a room for the Lord ንእግዚአብሔር ዝኸውን ቦታ ኣለካ ኣብ ሓሳባትካ ተቋፅሮ ደለኻ ኣብ ልብኻ ተቋፅሮ ደለኻ ኣብ ኣካይዳኻ ተቋፅሮ ደለኻ ኣብ ኢኮኖሚኻ all corners of our life ሩም ኩሉ ግዜ እግዚአብሔር ሩም ይዝደል ቦታ ይዝደል ክዛረበካ ይደል ሓደ ሰብ ብጣዕሚ ዘሳቀኒ ጎይታ ኩሉ ግዜ ጎይ ክወፅእ ከለኹ እዩ ዝዛረበኒ ፃዓዱ ማለት እዩ ንምንታይ ኢሉ ንጎይታ ምስ ሓተቶስ ክትፅሊ ከለኻ እስኻ ጥራይኻ ትዛረብ እምበር ስለዘይትሰምዓኒ እቲ እንኮ ክረኽበካ ዝኽእል በቃ እንዳጎይኻ ከለኻ ሽዑ ጥራይ ክዛረበካ ዝኽእል ኢሉኒ ኢሉ እጂ ኩሉ ግዜ ንጎይታስ ክትሰምዖስ ክትክእል ኣለካ ፕሬዝ ጋድ እየገባችሁ አይደል አማርኛ ትግርኛ ስለዚ ሩም ኣይተረኽበሎም ይብል ግን ናይ ሰማይን ምድርን ጎይታ think about it ናይ ሰባት ሕቶ ሁሉ መልስ ዘለዎ ኣምላኽ እን ዘመናት ዝጽበይዎ ዝነበሩ ፕሮሚስ እቲ ተስፋ ዝፍጸም ዘሎ ግን ሩም ኣይተረኽበሎም ይብል ብሽም ኢየሱስ ሎሚ እስከ ኣብ ህይወትና ንጸልይ እንዳጸለና አብኸና ሩም በቃ እስኪ ንጎይታ ጊዜ ይብለኝ ትብሉ ሰባት ብሽም ኢየሱስ ደርደጊም ጊዜ ያሃሉኹ ጊዜ ይረኸቡ በጎይታ በኢየሱስ ቃሉን መንባብ ጊዜ ይረኸቡ in Jesus ንምጽላይ ጊዜ ይረኸቡ ንምምላኽ ጊዜ ይረኸቡ ንምስካር ጊዜ ይረኸቡ in Jesus ቦታ ይረኸበሉ እስኪ ንግረሚና ሓደ ጊዜ በካሎት በቃ ከመይሉ ቦታ ዋይ ነው ናትካ በናትካ ተገረመ በናትካ ሐሰብ መጀመር ሩም አለን ሩኻታ ብሽም ኢየሱስ ሃሌሉያ ብፍላይ ኣብ ኤሮጳ ናይ ዝምድር ሲስተም አለ ንዓና ቢዚክ ገብረና ብዙሕ ዝደል ነገራት አለ ነዚ ሁሉ ሲእርካ ንእግዚአብሔር ሩም ምርካብ ማለት ቀሊል ነገር አይኮነን ብሩኻታ in the mighty name of Jesus መዝሙር ትቀበሉሉ ቦታ ያሃሉኹ በጎይታ በኢየሱስ ምግላስ ትቀበሉሉ ቦታ ያሃሉኹ መጽሐፍ ትጽሕፉሉ ቦታ ያሃሉኹ ንሰባት እናደወልኩም ትምስክሩሉ ቦታን ጊዜን ያሃሉኹም በጎይታ በኢየሱስ thank you Jesus እግዚአብሔር ይመስገን ሽኡ ካብ እግዚአብሔር በቀጥታ መቅባል ይስኮናል ጎይታ ኢየሱስ አቡ አትዩ ተወለዱ ተፈልጡ እቲ ቦታ ናይ አምልኾ ቦታ ኮይኑ እግዚአብሔር ይመስገን መላእክታት መጽኦም ኣብቲ ቦታ think about it እቲ ቦታ ዝህብሰብ ናይ እግዚአብሔር ክብሪ እዩ ጊዜ ዝህብሰብ ናይ እግዚአብሔር ክብሪ እዩ እግዚአብሔር ይመስገን ክብርን አምላኽ ነው ብፍላይ ድማ ነውህ ዝገበርኩም አመንቲ እዚያ ሓደሽቲ ከለና ኩላትና በቃ ሓደ ሓውና ኸማነች ሽሙቅታ ሰልኩም አይደል እስኻ ኣብ እስራኤል እንዲሃኔርካ እስራኤል ዝነበሩት ብዙሕ ገንዘብ ሒዞም ይመጽ ከመይዳ አላ ናትካስ ገለ ገንዘብ ሒዝካ መጻኻን ገለለ አታ እስራኤል ከለና በቃ after church ንወዕል after church ናሕድሪና ነርና ይሉኝ ስራሕ ዝባሃል አይሰራሕኩም ይሉ ጎይታ ይመስገን
ክብርና አምላኽ ይኹን እጁን ይቀጽለልካ ሃትብሎ ለዚ ከምዛ አይነት ይብዛሕልካ ሃትብሎ ምኽንያቱ ንእግዚአብሔር ክትረኽቦ ከለኻ እቲ ካል ነገር በዓሉ መጪ ይዝረኽበካ ጎይታ ይመስገን ሰለሞን ምሽ ከምኡ ኢሎ ሰለሞን እኮ ኣብ ቀዳማይ ነገሥት ምዕራፍ 3 ንጎይታ ጥራይ ዝደሊ ይስውእ ነይሩ መስዋዕት የቀርብ ነይሩ ናብ እንታይ ከይዱ ከምኡ ገይሩ ናብ ሽሎ ከይዱ ሽሎ ከይዱ ውስጥ ሽሕ ገለመለ 10,000 ዝሓርር ገለመለ ሰውዕ ብለይታ ሽኡ ጎይታ ኢየሱስ ኣምላኽ ተገለጹ ኣምላኽ ምስ ተገልጸሉ በብክበካይ ካልኻ ዘይለመንካኒ ወርቅን ብሩርን ካልእ ነገራት ክበካይ እስኻ ንጎይታ ህደልዮ ከለኻ እቲ ዝገርመካ ሰለሞን ካብዚያ ተበጊሱ መዝሙር ዳዊት ክንደያ ኣዘክሩኒ መዝሙር ዳዊት 127 እንደ መዝሙር ዳዊት 100 ዘኪርኩም አሎም ንገንጽላሙ መዝሙር ዳዊት 127 ሓቀይም እግዚአብሔር ንከተማ ተዘይሃለዋ ሃለውት ብኸንቱ ይነኽኡ ገለገለ ትብል ሪኢኹም ኣሎ ንሳ ነንብባሞ ሽኡ ነዛ ናይሎም ቃል ከዓ ብኸሉ ሓፃር ቃለ ኣካፊለኩም ከብል ማለት እንታይ ኢሉ እዛ መዝሙር እዚኣ መዝሙር ምድያብ ናይ ሰለሞን እያ ትብል ናይ ሰለሞን እያ ትብል ሰለሞን ይዘሚርዋ እግዚአብሔር ንቤት እንተዘይሃነፃ ሃነፅቲ ንኸንቱ ይፅዕሩ እግዚአብሔር ንከተማ እንተዘይሃለዋ ሃላው ንኸንቱ ይነቅሕ አንጊሕኩም ምትንሳእኹም ይብለና አምሲኹም ምድቃስኩም እንጌራ ጻዕር መብላእኹም ከንቱ እዚስ ንፍቁራቱ ደቂሶም ከለው ይህቦም ይብል ምክንያቱ ደቂሱ ከለው ይተቀቢሉ ወሱ አይገርመኩም ላዕልን ታሕትን አይበለን ደቂሱ ከለው በቃ ዘይለመንካኒ ብሩርን ወርቅ ዝድለካ ኩሉ ሃብትታት ክበካይ ስለዚህ ብዙሕ ፓርታይም ናይ ሰራሕካ አይኮነ ብዙሕ ከምስታት ናይ ዝገበርካ አይኮነ just ምስ ጎይታ ጊዜ መውሳድ ማለት ነው ምስ ጎይታ ጊዜ መውሳድ ግን ኣብ ገዛ ተንበርክካ ወይ ኮፊልካ መጽሐፍ ቅዱስ እንዳንበብካ ማለት አይኮነምሽ ኣብዚ ሩም መሃብ ንጎይታ ጊዜ መሃብ ዳ ሰራሕካ ጽልት ትኽእል ኮኔክትድ ክትኮን ትኽእል ኣብ ዝተፈላለዩ ቦታ ኮይንካ ኮኔክትድ ኣፍካ ኩሉ ጊዜ ይዛረብ ዘሎ ርእስኻ ይዛረብ ዘሎ ኣብ ገዛ ኮፊልካ ተንብበሉ ጊዜ ጽለየሉ ጊዜ ክህልወካ ግን not necessarily ከምኡ ተዝኸውን እሞ ወላ ሓንቲ ነገር ክንገብር ኣይንኽእልና ማለት ምሽ ስለዚህ እግዚአብሔር ይመስገን ብዙሕ ሓሳባት ኣለው ካብቲ ናይ ክሪስማስ ወይ ናይ ልደት እንታሽሙ ንወስዶ ሓደ ካብቲ ዝሓሰብክዎ ሎም መዓልቲ ማቴዎስ ምዕራፍ 1 አንቶይ ዝበልኩኹም ናብኡ ንኺድ እሞ በኣ ንወድ ናብኡ በቃ ፎከስ ክገብር ናብቲ ናይ ሎም መዓልቲ መልእኽተይ ማለት እዩ ስለዚህ ብዙሕ ነገር ኣሎ ኣስተንትኑ just read it ኣብዚ ናይ ክሪስማስ ጊዜ ኣብ ገዛ ኮይና ምስ ደቅና ነንብብ እዚ እንታይ ማለት እዚ እንታይ ትርጉም በካና እዚ እንታይ ትርጉም በክ ንኻልኦት ድማ ከምኡ ነካፈሎ ኣሜን እግዚአብሔር ይመስገን ማቴዎስ ምዕራፍ 1 ፍቅዲ 18 ልደት ኢየሱስ ክርስቶስ ከምዚ ኣዲኡ ማርያም ንዮሴፍ ተሓፂኣ ከላ ከይተራኸቡ በመንፈስ ቅዱስ ጠኒሳ ተረኽበት ሹሽ ብላለሁ ሐቂም ታይ ጽሬት ይምሽ ሚክሰሩን ምቅያር ከለና ማለት በመንፈስ ቅዱስ ጠኒሳ ተረኽበት ዮሴፍ ሕጹያ 19 ጻድቅ ሰብኣይ ነበረሞ በሕቡእ ካህድጋ ሐሰብ እንበር ገልጻ ይፈትው እግዚአብሔር ይመስገን አሜን አሜን ክብርና አምላክና አሜን አማርኛ የኢየሱስ ክርስቶስ ልደት እንዲህ ነበር እናቱ ማርያም ለዮሴፍ በታጨች ጊዜ ሳይገናኙ ከመንፈስ ቅዱስ ጸንሳ ተገኘች እጮኛዋ ዮሴፍም ጻድቅ ሆኖ ሊገልጣት ስላልወደደ በስውር ሊተዋት አሰበ ይላል እና ኣብዚ ሞንጎዚ ብፍላይ 19 ዮሴፍ ሕጹያ ጻድቅ ጸባይ ነበረሞ በሕቡእ ካህድጋ ሐሰብ እንበር ክገልጻ ኣይፈተወን ክብል ከሎ ማርያም ዮሴፍ ነጊራቶ ከም ዝነበረት ይተረዳል እኔ ሰለኹ ይላቶ ኣብዚ ቅድምቲ ህልሚ ምርኣይ ወይ ድማ መልአኽ ኣምላኽ ከይተገልጸሉ ከሎ ምሽ ብድሕሪ ሽኡ ቀፂልና ነንብቦ ከለና መልአኽ እግዚአብሔር ከም ዝገለጸሉ ንዛረብ ማለት እዩ እስራ ንሱ እዚ ክሓስብ ከሎ እነሆ መልአኽ እግዚአብሔር በህልሚ ተራ ከምዚ ኢሉ ዮሴፍ ወዲ ዳዊት እቲ ህፂትኻ ማርያም ጠኒሳቶ ዘላ
ካብ መንፈስ ቅዱስ ይሞ ንሙሳዳ ይትፍራሕ ላበለ ለጽና እግዚአብሔር ይመስገን ነዛ ሐሳብ እዚ ከስተንትኖ ከለኹ ሓደ ዝተረዳእን ነገር እንታይ አዴና ማርያም ኦፍ ኮርስ ጽቡቅ ነገር እኳ እንተገጠማ እቲ ነገር እኳ ካብ እግዚአብሔር እንተኾነ እቲ ነገር ግን ኣብ ሰባት ወይ ድማ ምድር ተምጽኦ ከላ ከቢድ ነገር አከይምሽ እቲ መዘዝ እዩ ዝመጽእ ዘሎ ብዙሕ ፈተናን መከራን ዝመጽእ ዘሎ ምክንያቱ ዮሴፍ ከይኣምና ኽእል ከይቅበላ ኽእል ብድሕሪኡ እግዚአብሔር ኢንተርቪው ገይሩ ሶ ሕጂ ክዛረበሉ ዝደለኹ ሓሳብ እንታይ ዲቫይን ኢንተርቬንሽን እግዚአብሔር ብዛዕባኻ ጣልቃ ይኣቱ እግዚአብሔር ብዛዕባኺ ጣልቃ ይኣቱ ናድልና ተከውን ይባሃል እግዚአብሔር ሃሌሉያ ፕሬዝ ጋድ እግዚአብሔር ጣልቃ ከምዛኣትፊና ኣብዚ ቦታ ዝንርኢ ፕሬዝ ጋድ ታንክ ዩ ጂሰስ ክብርን ሽሙ ይሁን እግዚአብሔር ጣልቃ እንደሚገባ ነው እዚህ ቦታ እያየን ያለ ምክንያቱም ይሄ ነገር ከእግዚአብሔር ቢሆንም መልካም ነገር ቢሆንም ግን በሰዎች አይን ምን አይነት በምን አይን እንደሚያዩት አታቅ እንዴት አድርጋ እንደምትፈታው አታቅ ብዙ ችግር ሊያመጣ ይችላል ብዙ መዘዝ ሊያመጣ ይችላል ዮሴፍ ላይ ቀበላት ይችላል ብዙ ፍርሃት አለ እዚህ ቦታ ላይ በድንጋይ መወገር አለ ብዙ ጣጣ አለ ገብቷችኋል አባባል ይሄ ነገር አሁን ከእግዚአብሔር ስለሆነ እግዚአብሔር ሁሉም ነገር ሲያስተካክል እናያለን እኔ አሁን ዛሬ ግን ማለት የምፈልገው ነገር የትኛውም አይነት ነገር በህይወታችሁ ቢመጣ እግዚአብሔር ኃላፊነት ይወስዳል እግዚአብሔር ጣልቃ ይወስዳል እግዚአብሔር ያስተካክላል እግዚአብሔር በጣም የሚገርመኝ ነገር ዮሴፍን ማርያም አይደለችም ያስረዳችሁ ከዛ በኋላ ወገኖቼ ደስ ይበላችሁ ዛሬ ምሽት እግዚአብሔር ለእናንተ ያስረዳላችኋል say amen and receive it አሜን ብላችሁ ተቀበሉ ሃሌሉያ praise god እግዚአብሔር ከረዳልካል አሜን እግዚአብሔር ከዛረበልካል እግዚአብሔር ከቅድሜኻ ሐሊፉ መገድኻ ክጸርገልካል ኣብ ህይወት ማርያም ንርኢ ዘለና ነች ነገር struggle አይገበረትም we don't see Mary struggling because of this በዚህ ምክንያት እዚ ማርያም ክትቃለስ ከላ አይነልኝ እቲ ዝገረመኝ ነገር በጣም የገረመኝ ነገር ኢቭን ነቲ መልአክ ከማን ዘሐተተቶ ነገር እዚስ ከመይሉ ኸውን ያላቶበር ዮሴፍ ዳቀበለን እንዲ እዛ ከተማ ዚያዳ ተቀበለን እንዲ እንታይ ከሆነ ብድሕሪ ገለመለገለላስ አይበለት because እግዚአብሔር God is in control brothers and sisters ይሄን መልእክት ወሰዱ በዚህ አሜን እግዚአብሔር የእናንተን ነገር ይከታተላል አሜን እግዚአብሔር የእናንተን ነገር ያከናውናል አሜን እግዚአብሔር የኛን ነገር ያከናውናል ሃሌሉያ እግዚአብሔር እንደለኩም ዛሃለፈ ጊዜ ለዳኒ ሃውና ከመይዝ በለት ሀፍታም ሲሉ ይሄ እኮ የእግዚአብሔር ፕሮቪዥን ነው አይደል እንዴ ወንድማችን በገና እየደረደረ እንዳመስገነ ብድቁስ ዝባህል እዚ ይበቃ praise god መዝሙር ሚንትን ስራን ሻዓተን ጽፉ ገርካትና ያበቃ ተፈጽሞ ያብየውትካ ከመን ማሩ ሀፍትናውን እንኮላይ ማለት ስለዚህ ወገኖቼ እኔ ዛሬ ያለኝ መልእክት መሰላችሁ አትጨናነቁ አይንጨነቁ don't worry god will take care of everything concerning you ይሄን ቃል አሁን አካል ቦታ ምን ታይነራሁ መስለኩ መዝሙር ዳዊት 138 I love this word I love this verse መዝሙር ዳዊት 138 እንታይ ብለና መስለው እግዚአብሔር ይመስገን praise god ጎይታ ይመስገን ሃሌሉያ ስለዚህ ሃሌሉያ ፍቅድ ሸሞንተ መወዳዕታ በትግርኛ እንታይ ይብል እግዚአብሔር ክፍጽመልኝ እግዚአብሔር ክፍጽመልኝ መዝሙር ዳዊት 138 እግዚአብሔር ክፍጽመልኝ ጎይታዬ ጸጋኻ ንዘላለም ይነብር ንተግባር አዳውካ አይተህደጎ ይብል እግዚአብሔር ክፍጽመልኝ ዝብል ቃል በፍላይ በእንግሊሽ ከነብቦ ከለና እንታይ ዝብል the lord will perfect that which concerns me ለአይን ዝምልከት ዘበለ ነገር ሁሉ እግዚአብሔር ክፍጽመልኝ ሃሌሉያ ደስ ይበላችሁ ወገኖቼ በዚህ ምሽት
ንኣኻ ዝምልከት ዘበለ ኩሉ እግዚአብሔር ክፍጽመልካ ገሊኡ ነገር ካብ እግዚአብሔር ዝመጽእ ክኸውን ይኽእል እዩ ንሰባት ከተረድኦም ዝኸብደካ ነገር ከምዚ ናይ ማርያም ገሊኡ ነገር ኢቭን ካብ ሰይጣን ዝመጽእ ክኸውን ይኽእል እዩ ካብ ኩነታት ዝመጽእ ክኸውን ይኽእል እዩ ካብ ዓለም ዝመጽእ ክኸውን ይኽእል እዩ whatever it is እግዚአብሔር ሊያስረዳልን የሚችል አምላክ መሆኑን ማወቅ አለን። እግዚአብሔር ማስተካከል የሚችል አምላክ መሆኑን ማወቅ አለን። ምስ ዮሴፍ ሕጊግ አይበለትን አይተቃለሰት ምስ እግዚአብሔር ጥራ ያለች አሜን ከም ቃልካ ይኹነለይ ምስ በለት ድሕሪ እግዚአብሔር takes care of everything ንሁሉ ነገር እግዚአብሔር ዘካነው እዚ ሕጂ ዳዊት እንታይ ይሉ ተዛሪቡሎ ንአይ ዝምልከት ዘበለ ሁሉ እኔን የሚመለከት ነገር ሁሉ እግዚአብሔር አምላክ ያከናው አሜን ይሄ የሚያስረዳን ምንድነው እኛ መጨናነቅ መፍራት የለም የትኛውም አይነት ነገር ከእግዚአብሔር ከሆነ በጣም ጥሩ ከሰይጣን እንኳን ቢሆን በዓለም የመጣ እንኳን ቢሆን የዚህ ምድር ሲስተም እንኳን ቢሆን ይሄ ቃል እሱንም ይመለከት እግዚአብሔር አንተን የሚመለከት ነገር ሁሉ ምን ያደርጋል ፐርፌክት ያደርጋል the Lord perfects everything that concerns all which concerns me ንአይ ዝምልከት ዘበለ ነገር ሁሉ እግዚአብሔር ይከናወናል እዚ ሕጂ ብዙ ሐሳባት ህይወት ሪና ያለ ንአብርሃም ተዝክሮቶን አቤት አቢሜሌክ ለሰበይቱ ወስዶ አቢሜሌክ ከብላ ክምራዓ እንዳደለ ከሉ ምን ይተዛሪቡ ምን ይአጽብዩ ለነት ነገር እግዚአብሔር ብለይት መጪው ነዛ ሰበይት እዚያ ከይትንከ ተጠንቀ ከብሎ ከሉ አይኮነን ሰባያ ነብዩ ጽልየልካይ ቀጥፍካ መለሰሉ ከብል ከሉ አቢሜሌክ ባሉ እቲ አብርሃም ዝፈረሁ አቢሜሌክ እንዳፈረሐና አብርሃም መጪው አታኻዝ ገበርካ ተገረከ ይሉ ከመልሰሉ ከሉ that's what I'm talking about ከመይዝ ብልዘሉ እግዚአብሔር ናስራህትኩም ከዛረበልኩ እሱም አይኮንኩም ተረድዎ እግዚአብሔር ይመስገን እሱ ባሉ ከረዳልኩ እሱም ግን ናትኩም ግደንታይ አብጎይታ ምድከ ንጎይታ መምላ ንጎይታ ሙደስ ናይ ሰለሞን አንተ ወይ ተራ ተመልስና ሪናዮ ሰለሞን ታይ ዝብል ነው ነዚ ህዝብ እዚ ከመይለክ መርሒ አነሲ ሓደን ይሽተይ መንሴ ጸጋሜን የማነን ክፈል ዘይክል መንሴ ነዚ ህዝብ እዚ ከመይ ገረ ከመሓድሬ ዲፍካ በጣም ከቢድ ነገር ይዝብል ነው don't worry God takes care of everything ናአኻዝ ምልከት ነገር እግዚአብሔር ባሉ ከዳልወልካ ስለዚህ እግዚአብሔር እዚ ዘይባህል ጥበብ እዩ ኣብ ቅድምቶም ህዝብ ድማ ፍሉይ ዝኾነ ጥበብ አምላክ ገሊጹ ናይ ተንክልታ አንስት እንተዳሪ ኸያሲ ኣብዚ ግዜ እዚ ብዲኤንኤ ተዘይኮይኑ ኣብቲ ግዜ እዚ ፈጺምካ ትፈትሖ ይትኽእልና እቲያው እናተይ ትብላላ እቲው እናተይ ትብላላ ቆልዓ በመልክዕ ትፈልዮ ይትኽእልና በጣም ከቢድ ነው በአብ ጥበብ ግን በቃ ካቡን ዳህር ንሱ ጥበብ አምላክ ከም ዘሎ ፈለቱ እግዚአብሔር ይመስገን ናይ ኢያሱ ክርከለና ኢያሱ ካብ ሙሴ ነቲ ናይ መምራሕ ቦታ ተቀቢሎ በጣም ከቢድዎ ነው ሙሴ ንባህር ኤርትራ ዝመቀለ ኢያሱ ግን ሓደ ተላኣኽ ዝነበረ ሰብ ሙሴ ባዕሉ ኣብቲ ድኳን ኣትዩ ክጽሊ ከሎ እሱ ደገ ይኮፍ ዝብል ነይሩ እንታይ ከም ዝበሃሉ አይሰማም በጣም ከቢድ ነገር እግዚአብሔር ግን እንታይ ነው ደሞ try focus on my word ንቃለ ይሐዝ ምሳይ ተማላለስ አነ ከኽብረከ አነ ከሪእከ አብቅድም ኩሉ ሰብ ድማ ከኽብሮ ከሎ እግዚአብሔር ክብሩ አብዮትኩም ከገልጭ እግዚአብሔር ናአኹም ዝመልከት ዘበለ ሁሉ ከጥናአልኩም አሜን ሎሚ ናተይ መልእክት እንታይ መስለኩም አይትፍራህ አይትጨነቅ ዝብል just worship him ተሐጎሱ እግዚአብሔር ይመስገን ፊልጵ ምዕራፍ 4 ፍቅር 6 ሁላትና እንፈልጦስ ከነምቦ ፊልጵ ምዕራፍ 4:6 ምሽ እግዚአብሔር ይመስገን ፊልጵ ምዕራፍ 4:6 እንታይ ብለና እግዚአብሔር ይመስገን ፊልጵ 4:6 ድሌትኩም ዘበለስ በጸሎትን ልማኖ ምስናይ ምስጋና አባምላክ ይፈለጥ እንበይ በገለኳ አይትጨነቅ just pray ሱኤል ካጥራይ አመስክ ሱኤል ካጥራይ ዘምር ሱኤል ካጥራይ ምስጎይታ ተማራት በገለኳ
ኣይትጨነቕ ከመይለክ መልኦ ከመይሉ ክከናወነለይ ከመይሉ ገንዘብ ኣኽለኒ ዶ እፍወስ ዶ ኾን ካብ ዝሕማም እዚ እግዚአብሔር ከም ዝገብረኒ ዶ ኾን ከም ዝዶ ገብሮኒ ኾን ዶንት ወሪ ብራ ዶንት ወሪ ጋድ ኢዝ ኢን ኮንትሮል እግዚአብሔር ኣብ ህይወትካ ተአምራት ነው የእግዚአብሔርን ክብር እናያለን ወገኖች እግዚአብሔር ሁሉን ነገር መልካም ያደርጋል ፕሬዝ ጋድ هذا مدى قصتين أبلون كله تمهارو ستودنت ዶርሚተሪ እየኖርን አንድ ኬንያዊ ፓስተር ነበር ከኔ ጋርና አገር ቤት እያለሁ አለ በአማርኛ እየደባለ ሁላችንም እንሰማለን አማርኛ እና በሶስት ነገሮች ጨነቅ ነበር ልክ ዩኒቨርሲቲ እንደጨረስኩኝ አገልግሎት የጀመርኩትና ያገለግል ነበር ጓደኞቼ ስልጣን ይዘዋል የተለያየ ነገር ማስተር ሰርተዋል ምናምንና እኔ ብቻ ነበርኩኝ የቀረሁትና አስብ ነበር ስለ ልጆች ስለ ቤተሰቤ እንዴት ነው እያልኩኝ ብዙ ነገር ጨነቅ ነበር ስለ ትምህርት ካሁን በኋላ በሙያዬ ለመስራት ለትምህርቱ እግዚአብሔር እንትን ይለኛል እያልኩኝ አስብ ነበር በሶስት ነገሮች ቤት አልነበረንም ቤት ደግሞ በጣም ከባድ በክራይ መኖር ምናምን እንደዚህ አይነት ነገር በሶስት ነገሮች ጨነቅ ነበር ኤኒዌይም ዝርዝር ሳንገባ የተወሰነ ዓመት ካገለገልኩኝ በኋላ እኔ ብያገለግላለሁ በአጋጣሚ ሶስቱም ነገሮች አንድ ላይ መጡ ስኮላርሺፕ አገኘ ስዊድን መጣ እዚህ ስዊድን ከመጣ በኋላ በአጭር ጊዜ ውስጥ ቤቱን ገዛው በስኮላርሺፕ ገንዘብ ማለት ነው ሶስት ሆነን ነው የምንኖረው ወጪያችን በጣም ዝቅተኛ ነው እና በቃ የላከላችሁ የተለያየ ሌሎች ልጆች ተከፈቱ ቤቱን ገዛ ማስትሬቱን ያዘ ሌላ ደግሞ ሶስተኛው ነገር እንደዛው ማለት እና ምን ብሎ እንደነገረኝ በጣም ማስታወሰው እስካሁን ሁሌ እንትን ብለው እግዚአብሔር እንደዚህ የሚያደርግ መሆኑን ባቅ ኖሮ በጣም ይቆጨኛል ባለፈው ጊዜዎቼ ብዙ አመሰግን ነበርና ሳላመሰግን በቃ እየተጨናነኩኝ ይሄ ነገር ይሆን ወይ ምናምን እያልኩኝ ያሳለፍኩት ጊዜ ይቆጨኛል ወደ ኋላ አሁን ተመልሼ እንደሚሆን ባቅ ኖሮ ምስጋና ብቻ ማበዛው ነበር ጊዜን አብዛኛውን ጊዜ ምስጋና ላይ ባጠፋው ነበር አይደልና እግዚአብሔር ይመስገን ስለዚህ ናሳውን ተመለስተው ምስሺ ዳር ከይተጣስ መንቲ ሃሌሉያ ከጎን ያለውን እስቲ በኋላ እንዳይቆጭ ነው ሃሌሉያ ከይተጣስ ካልመስገን እግዚአብሔር ይመስገን ለሐውዶ ኾኒን ካይተጨናና ሃሌሉያ ከታው ይኻል እግዚአብሔር ይመስገን ስለዚህ እጅ ሶል ካልመስገን just rejoice ከይ አይተخسرው ዝግዘይ praise God ደስ ይበለን ወገኖች እግዚአብሔር መልካም እግዚአብሔር ሁሉ ነገር በጊዜው መልካም ያደርጋል ይሄ ቃል ምንድነው የሚለው በከለቋ አይትጨነው ጸልዩሞ ናባይ ግደፎ አነ ባዓለይ ይዘየሉ በቃ በከለቋ አይትጨነው በጸሎት ነግሮምሽ በጸሎት ተቀርቦምሽ ድህሪ ወዲህ ከብታ ጊዜ ተአጀሚሩ አነ ለኹ ብለክ ወይታቋ ብዙ ቦታ እኮ አነ ለኹ ቆይ praise God በዚህ ጉዳይ ያሰላሰልኩ ነው እንደው ባለፈው ምን አለ ኢየሱስ ምን አለ አለዋለ ምን አለ አለዋለ አሜን የሰማው ሰው ካለ ኢየሱስ ምን አለ አለዋለ ምን አለ አለዋለ ልክ በጸሎት መስሐብ ካዩ በድህሪው እሱ አይትጨነው don't worry በቃ ጆኻ በዚህ ነገር ላይ አይትጨነው just go ahead I will take care of this thing ለዚህ ነገር ላይ አነከከም አሁን ወደ ማርያም ስንመለስ that is exactly what happened ማርያም አይተጨናነቅ ከመይለረድ ኦምხო ከመይገረ ዮሴፍ ቀበለን ዶኹ ዮሴፍ ሰማዕን ዶኹ ገለመለ ገለ ይበለትን ስራሐ ዘሰራሐ አላህ እግዚአብሔር ዮሴፍ ዘረዳ አላህ እግዚአብሔር ነህማም ዘልዕሎ እግዚአብሔር ይመስገን ንድኽነት ዘልዕሎ እግዚአብሔር ሃሌሉያ ንዝኾነ አይነት ነገር ቅድመ ያኸይዱ ዘልዕሎ እግዚአብሔር አሜን praise God እግዚአብሔር ከፊት ለፊታችን ወጥቶ ሜዳ ያረጋል እግዚአብሔር ይመስገን ከፊት ለፊታችን ወጥቶ ያስረዳል ያስተካክልልናል ስለዚህ እግዚአብሔር ይመስገን አይትፍራ just enjoy life right now እጅ ከንካማ ምክንያቱም እግዚአብሔር ይጽውይ ካዘሉ እግዚአብሔር ይሳህ
እግዚአብሔር ይመስገን። በቃ እሱ ነው መልእክቴ። እንግዲህ አንዳንድ ቃላቶች ማንበብ እንችላለን፣ ይሄን ለማጽናት ማለት ነው። ይሄን ለማጽናት ለምሳሌ ያህል ኢሳያስ 26 ላይ ከሄድን ይሄን የሚያጸና እግዚአብሔር ይመስገን። ቴንክ ዩ ጂሰስ ኢየሱስ ክርስቶስ ቆይታ ቁጥር 3 ለምሳሌ ያህል ማለት አሜን ሃሌሉያ ነትጽኑ ዘሐቀኑ አባኻ ስለተማህፀነ በሰላም ወበሰላም ተሕልዎ ኢሳያስ 26:3 ነቲ አባኻ ዝተደገፈ አንተ ላይ የተደገፈው በአንተ ላይ የተማመነው በአንተ ላይ ተማምኖ የሚዘምረውን ቁጥር 1ን ካያችሁት ይሁዳ እዚ መዝሙር እዚ ክዝምር ይዙ እስኻ እንዳዘመርካ ኸለኻ ሃሌሉያ ፕሬዝ ጋድ እንዳምለካ ኸለኻ እንዳገልገልካ ኸለኻ እግዚአብሔር ለነገርካ ከቅናአልካ ይበና በሰላም በሰላም ትሕልዎ እዚ ቃል እዚ በእንግሊሽ ከና ንሪኦ ከለና ሻሎም ፐርፌክት ፒስ ይለዋል በእንግሊሽ። በዕብራይስጡ ካያችሁት ግን ሻሎም ክገብረልካ ሻሎም በቃ ፐርፌክት ፒስ ሻሎም ኢየሱስ ጎይታ አይንጨናነቅ ብዘተናይ ወረቀት አይንጨናነቅ ኢየሱስ ጎይታ ሚግሬሽን ምን ይለኛል ብለን አይንጨናነቅ ኢየሱስ ጎይታ እግዚአብሔር ያስረዳቸዋል። እግዚአብሔር ሄዶ ይገልጽላቸዋል። ሃሌሉያ እንደ ዮሴፍ ተገልጦላቸው ነው ውሳኔውን የሚያሳልፉት። ሃሌሉያ ንስኻ ከይጻዕርካ ከራሳችን እንውጣ። in the same chapter ንታሕት ውርድ ኢልና ነንብቦ ከለና ፍቅዲ ክንደይ ይመስለኩም? ፍቅዲ 12 ወእግዚአብሔር ንኩሉ ተግባርና ንስኻ ኢኻ እትፍጽመልና እሞ ሰላም እትበልና ንስኻ እግዚአብሔር ይፈጽማል ወገኖች። ኢየሱስ ጎይታ ወደ ማምለክ መሄድ እንችላለን።